ጽርግያ ባጽዕ ዓሰብ መድርኽ ብመድርኽ ምልባጥ ቅጥራን፣ ምዝዛም መዓልቦ ነፈርቲ ባጽዕ፣ ኣብ መንጎ ንኣሽቱን ማእከሎትን ማርሳታት ምድኳን፣ ምድኳን ቁሸታት ቱሪዝም፣ መጽናዕቲ ሓድሽ ወደብ፣ ምስራሕ መሳለጥያ ህንጻታትን መንበሪ ኣባይትን፣ ምጡን ኣጀማምራ ሓራ ዞባ ቁጠባ፣ ስሉጥ ኣገልግሎት መጓዓዝያ ባሕርን መሬትን፣ ጽርግያ ሰረጀቓ ጋሕቴላይ፣ ምስፋሕ ኣገልግሎታት ማይን ኤሌክትሪክን፣ ንቓሮራ ዝቐንዐ መተኣላለዪ ቅርጽታት፣ ትሕተ ቅርጻዊ ፕሮግራማት፣ መስኖኣዊ መተኣላለዪ ቅርጽታት ኣብ ክልቲኡ ዞባታት ሰሜናውን ደቡባውን ቀይሕ ባሕሪ፣ ምዕባይ መሳለጥያታት ኣገልግሎታት ጥዕናን ትምህርትን፣ ምዕባይ ዓቕምን ምህርትን ሃብቲ ዓሳ፣ ምብግጋስ መጠነ ንኡስ ፋብሪካታት ገለ ካብ ኣገደስቲ ፕሮጀክትታት ጠቒሰ ነይረ። ኣብዚ ዘመን እዚ ብዙሓት ሃገራት ዓለምና ቁጠባዊ ምዕባለአን ኣብቲ ዝድለ ደረጃ በጺሑ፣ ህዝበን ዝበለጸ መነባብሮ ምእንቲ ክመርሕ፣ ኩሉ እቲ ነዚ ጥሙሕዚ ጋህዲ ዝገብር ሜላታት ምዕባለ ክጥቀማ እየን ዝረኣያ ዘለዋ። ሓደ ካብቶም ኣብዚ እዋንዚ ሃገራት ዓለምና ዲናሞ ምዕባለ ቁጠባ ምዃኑ ኣሚነናሉ ብዝለዓለ ዝሰርሓሉ ዘለዋ ብሓራ ዞባ ንግዲ ዝፍለጥ ሜላ እዩ። ቻይና፣ ሲንጋፖር፣ ዱበይ ካብተን ነዚ ሜላ እዚ ኣተኣታትየን ቁጠበአን ሰማይ ዝዓረጋ ሃገራት ብኣብነት ዝጥቀሳ እየን። ኤርትራ ከም ሃገር ገማግም ባሕራን ዶባታን ከኣ ብፍላይ ነዚ ፍቱን ሜላ እዚ ምቹኣት ኣብ ርእሲ ምዃኖም፣ ኣብ መስመር ናይቲ ዝለዓለ ንግዳዊ ምንቅስቓስ መራኽብ ዝካየደሉ ቀይሕ ባሕርን ንዝተፈላለዩ ኣህጉራት ዘለዋ ቅርበትን ዝያዳ ተጠቃሚት ናይዚ ሜላ ቁጠባ እዚ ክትከውን ከም እትኽእል መንግስቲ ብኣግኡ ብምግምጋም፣ ብምጡን ኣጀማምራ ዝዓቢ ሓራ ዞባ ከም ዝቐውም ገይሩ ኣሎ። ኣብ ሓራ ዞባ ንግዲ ባጽዕ ብርክት ዝበለ ስራሓት እዩ ክካየድ። እቲ ቦታ ናይ ንግዲ ልውውጥ ዝካየደሉ ሰፊሕ ዕዳጋ እዩ። ብርክት ዝበለ ኣቑሑት ዝስነዓሉን ዝስርሓሉን ኢንዱስትርያዊ ቅርዓት እዩ። ዝተፈላለዩ ናይ ኣእምሮ ክእለትን ኣገልግሎታትን እትረኽበሉ ደንበ እዩ። ብሓፈሻ፣ ኩሉ ዓይነት ቁጠባዊ ንጥፈታት ዝካየደሉ ኣህጉራዊ ሃገር እዩ። በዚ ደረጃ እዚ ክሰርሕ ግዜ፣ ክእለት፣ ባጤራ፣ ኣብ ርእሲኡ እውን ሓያል ተወፋይነትን መብጽዓን መሪሕነትን ህዝብን ዝሓትት ከይዲ እዩ። ምስቶም ኣብ ካልኦት ዞባታት ዘለዉና እናሰፍሑ ዝኸዱ መደባት ልምዓትን ምምጣጥ ዓቕምን ናህሪ ዋጋ ነዳድን ንኹሎም ዝወጠንናዮም ብብቕዓትን ብዝተማልአን ኣተግቢርናዮም እኳ እንተዘይተባህለ፣ ንዝበዝሑ ብኣድማዕነት ከም ዘሰላሰልናዮም ዝረኣየ ዓይኒ ምስክር እዩ።